بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ናይ ክታብ ተውሒድ ዝብል ጀሚርናዮ ዘለና፣ ሎሚ እቲ ቀዳማይ ክፍሊ ክንርኢ ኢና። ክቡራት ኣሕዋት፣ ኣብቲ ዝሓለፈ ሙቀዲማ ወይ መቕድም ጌርና ኔርና፣ ኣገዳስነቱን ዕብየቱን ናይዚ ትምህርቲ እዚ። ኩላ ግዜ ወዲ ሰብ ዝያዳ ኣቃልቦ ክገብረሉ ዘለዎን ክመሃሮ ዘለዎን በብእዋኑ እውን ክንዘኻኸረሉ ዘለና ጉዳይ ናይ ተውሒድ እዩ። ዝተፈጠርናሉ ዕላማ ድማ ንዓኣ ስለ ዝኾነት። ክቡራት ኣሕዋት፣ እዚ ክታብ ተውሒድ እዚ ካብቲ ኣገደስቲ ኣስተምህሮታት እዩ። ኣብቲ ዝሓለፈ እውን ኣልሓምዱሊላህ ተውፊቕ ናይ ረቢ ኮይኑ ሰለስተ ክታብቲ ወዲእና፣ ኣልኡሱል ሰላሳ ወልቀዋዒድ ኣልኣርበዓ ወከሽፍ ሽቡሃት ዝብል ኩሉ ኣብ ጉዳይ ናይ ተውሒድ ዘተኮረ እዩ። ሕጂ ድማኒ ክታብ ተውሒድ ኣለዚ ሁወ ሓቁላሂ ዓለል ዓቢድ ዝብል ኣርእስቲ ንዕኡ ትንታኔ ክንርኢ ኢና። እቲ ክታብ እቲ ልክዕ ከምቲ ዝሓለፈ ብስሚላሂ ራሕማን ራሒም ኢሉ እዩ ዝጅምር። ብስሚላሂ ራሕማን ራሒም ኢልካ ምጅማር ኣወለን እቕትዳእ ቢልክታብ ልዓዚዝ። ቁርኣንና ብስሚላሂ ራሕማን ራሒም ኢሉ እዩ ዝጅምር። ኩሉ ሱራታት 114 ብጀካ ሱረት ልበራኣ ብስሚላሂ ራሕማን ራሒም ኢሉ እዩ ዝጅምር ማለት እዩ። ብስሚላሂ ራሕማን ራሒም ኢልካ ምጅማር እውን እቕትዳእ ብነቢ ሰለላሁ ዓለይሂ ወሰለም እዩ። ንነቢና ሙሓመድ ዓለይሂ ሰላቱ ወሰላም ምኽታል እዩ። ነቢና ሙሓመድ ዓለይሂ ሰላቱ ወሰላም ምስ ሰሓባ ኣብ ጉዳይ ክዛረቡ እንከለዉ ዝኾነ ጉዳያቶም ብስሚላሂ ራሕማን ራሒም ይብሉ ነይሮም። ከምኡ እውን ኣነቢ ዓለይሂ ሰላቱ ወሰላም ደብዳቤታቶም ክልእኩ ከለዉ፣ ዳዕዋ ክገብሩ ከለዉ፣ ብስሚላሂ ራሕማን ራሒም ሚን ሙሓመድ ብኒ ዓብድላህ ኢላ ሂረቅል ዓዚም ሩም ዝብል ልኢኾም። ኩሉ ደብዳቤታቶም ብስሚላሂ ራሕማን ራሒም ይጅምር ነይሩ። ስለዚ እሙር ዒዛም፣ ከቢድ ዝኾነ ነገር፣ ዓብይ ጉዳይ ኣብ ትዛረበሉ ብስሚላሂ ራሕማን ራሒም ክትብል ኣለካ ማለት እዩ። ወሊሃዛ ኣብ ገለገለ ኣሓዲስ ኣሎ፣ ኩሉ ምርኢን ኣው ኩሉ ኣምሪን ዚ ባል ላ ዩብደኡ ፊሂ ብብስሚላሂ ራሕማን ራሒም ፈሁወ ኣብተር። ኩሉ ዝኾነ ጉዳይ ብስሚላህ ዘይብሉ፣ ሽም ረቢ ዘይተዘከሮ፣ በረካ የብሉን፣ ቁሩጽ እዩ ዝኸውን ማለት እዩ። ወይ ድማኒ ኣልሓምዱሊላህ ኢልካ ንረቢ ኣመስጊንካ ክትጅምር ኣለካ። እዚ ብስሚላህ ኢልካ ሽም ረቢ ምዝካር ሓደ ካብቲ መንገዲ ናይ ኣንብያ ቅድሜና ዝነበሩ እውን እዩ። ከምቲ ኣብ ቁርኣንና ኣብ ሱረት ነምል ክንቀርእ ከለና ብዛዕባ ናይ ሰይድና ስሌማን ናብ ንግስቲ በልቂስ ዒባደት ገይሩላህ ዝወደቁ፣ ኣብ ዒባዳ ናይ ጸሓይ ዘምልኹ ዝነበሩ፣ ንዕኦም ዳዕዋ ክገብሩሎም ከለዉ ሰይድና ስሌማን ብቕጽበት እውን ክመጹን ስለ ዝደለይዎም ደብዳቤኦም ወይ እቲ መልእኽቶም ብብስሚላሂ ራሕማን ራሒም ጀሚሩ። በልቂስ ነቶም መማኽርቲ ኣኪባ፣ ቃለት ያ ኣዩሃ ልመለኡ ኢኒ ኡልቅየ ኢለያ ክታቡን ከሪም፣ ሓደ ዓብይ ክታብ ከሪም ዝኾነ ተላኢኹኒ ሕጂ መጺኡኒ ኣሎ። ኢነሁ ሚን ሱለይማን፣ ካብ ስሌማን እዩ ዝብል። ወኢነሁ ኣጀማምርኡ ድማ ብስሚላሂ ራሕማን ራሒም ኣላ ተዕሉ ዓለያ ዋእቱኒ ሙስሊሚን ዝብል ብብስሚላህ ዝጀመረ ደብዳቤ ወይ መልእኽቲ ከም ዝለኣኹ ረበል ዓለሚን ነጊሩና ማለት እዩ። ኢዘን ኣልበዳኣ ክትጅምር ከለኻ ብስሚላሂ ራሕማን ራሒም ኢልካ ኣብ ክታብ ትቐርኣሉ፣ ዕልሚ ትዕለመሉ፣ ኹጥባ ዝጅመረሉ ወይ ብስሚላህ ክብል ወይ እነ ኣልሓምዳ ሊላህ ክብል ወይ ኣልሓምዱሊላህ ኢልካ ምጅማር፣ ከምኡ እውን ክትበልዕ ክትሰቲ ከለኻ ብስሚላህ ክትብል፣ ኩሉ ኣገዳሲ ዝኾነ ነገራት ብስሚላህ ኢልካ ክትጅምር ኣለካ። ተበሩከን ቢሃዚህ ልከሊመት ልዓዚማ፣ እዛ ቃል እዚኣ ዓባይ ቃል እያ፣ ብስሚላህ ትብል። ኩላ ግዜ እስላማይ ኩነታቱ ኼር ዘበለ ብብስሚላህ እዩ ዝጅምር ማለት እዩ። وافتتاحا للأمور بها፣ ጉዳይካ ክትከፍት ከለኻ ብስሚላህ ክትብል ኣለካ። ስለዚ ካብዚ እንታይ ንርዳእ? ገለ ገለ ሎሚ ሓደ ሓደ ክትሪኦም ብስሚላህ ከይበሉ ድጅምሩ፣ እዚ ኺላፍ ናይ ሱና እዩ። መንገዲ ናይ እስላማይ ተኾይኑ ብስሚላህ እዩ ዝብል ማለት እዩ። ኣብ ኹጥባኻን ኣብ ደብዳቤታትካ ኣገዳሲ ዝኾነን ብስሚላህ ትብል። ደየድልይ ነገር እንተ ደኣ ኮይኑ ግን ኣብ ሕማቕ ነገር እዛ ብስሚላህ ኣይተእትዋን ኢኻ። ኣብቲ ጽቡቕ ዝኾነ ነገር፣ ኣብቲ ሰናይ ዝኾነ ነገር ብስሚላህ ኢልካ ትጅምር ማለት እዩ። ብስሚላህ ድማኒ ብሽም ረቢ፣ ብሽም ኣላህ ማለት እዩ። እዛ ኣላህ ትብል ዓባይ ካብተን ዓለሙ ዛት ልሙቀደሳ፣ ናይቲ ሙቀደስ ዝኾነ ጎይታና ኣላህ ስብሓን ወተዓላ ናቱ መጸውዒ፣ ናይ ኣላህ ስብሓን ወተዓላ ጥራሕ መፍለጢ እያ። በዛ ስም እዚኣ ማንም ኣብ ኣዱንያ ዝተሰመየ የለን ኣላህ ትብል። ሓታ እቶም ጀባብራ፣ ሓታ እቶም ከሓድቲ፣ ሓታ እቶም ትዕቢት ዘለዎ እውን እዛ ኣላህ ትብል ኣይደፍርዋን እዮም ማለት እዮም። ወሊዛሊክ ሓታ ፊርዓውን እዚ ኩሉ ትዕቢቱ፣ እዚ ኩሉ መን ከማይ እንዳበለ ከሎ፣ ኣና ረብኩም ልኣዕላ እምበር ዝበለ ኣላህ ትብል ኣይተጠቀመን ማለት እዩ። እዚኣ ኣላህ ትብል ዙል ኡሉህያ፣ ብማዕና፣ ማዕናሃ ኣልዒባዳ፣ በዓል ዒባዳ ዝኾነ ኣላህ ስብሓን ወተዓላ እዩ ድማኒ ዙል ኡሉህያ፣ ንሱ ጥራሕ እዩ ድማኒ ኣምልኾት ወይ ድማኒ ዒባዳ ዝግብኦ። ንዕኡ ትሕብር እያ እዛ ኣላህ ትብል ደላ፣ ዓለሙ ልሙቀደስ ሊላሂ ዓዘ ወጀል፣ ናይ ረቢ መጸውዒ እዩ። ብስሚላህ ኣራሕማን ኣራሒም፣ እዚኤን ክልተ ኣስማት ናይ ረቢ እየን። ራሕማ ሲፋ እውን ድሓዘ እዩ። እቲ ሽም ናይ ረቢ ሽም ጥራሕ ዘይኮነ፣ ኮላይ ባህሪ ናይ ረቢ ምዃኑ፣ ኣራሕማን ኣራሒም፣ እዚኣተን ኩላትና ኣብ ኣዱንያ ንነብሮ ዘለና እውን ብራሕማ ናይ ረቢ እዩ። እሞ ራሕማን ክንብል ከለና ራሕማ ዓማ ሊጀሚዕ ኣልመክሉቃት። እታ ራሕማን ወራሒም እንታይ እዩ ፍልልየን ይብሉ ዑለማ። እታ ራሕማን ትብል ደላ ንኩሉ መክሉቅ እዩ። ኣስላማዩ ዘየስላማዩ ኩሉ ብራሕማ ናይ ረቢ፣ ረበል ዓለሚን ርህራሄኡ ዓብይ ስለ ዝኾነ፣ ብራሕማ ናይ ረቢ እዮም እምበር ዝነብሩ ዘለዉ ብክእለቶም ኣይኮነን። ወይ ድማኒ ረበል ዓለሚን ራሒም፣ ራሕማን ደኣ ኮይኑ እምበር ሓንቲ ማዕጎ ማይ እውን ኣብ ኣፉ ኣይምበጽሐትን፣ ነቲ ከሓዲ ካብ ጎረርኡ እውን ኣይምወረደትን ነይራ። ላኪን ራሕማን ናይ ረቢ፣ ራሕማ ናይ ረቢ ሰፊሕ እዩ። ወሲዐት ራሕመቱሁ ኩሉ ሸይ፣ ራሕማ ናይ ረቢ ንኩሉ ነገራት ዓብሊሉ ዘሎ እዩ። ረቢ ይርሓመልና። ኣራሕማን ክትብል ከለኻ እምበኣረይ ንኩሉ ዝዓብለለት፣ ነስላማይ ንዘየስላማይ ንኩሉ ዓብሊላ ኣላ። ኣራሒም ላኪን ራሕማ ካሳ ቢልሙእሚኒን፣ ንሙእሚኒን ጥራሕ እዛ ረሒም። ከምቲ ረቡና ዓዘ ወጀል ኣብ ቁርኣን ዝበሎ፣ ወካነ ቢልሙእሚኒነ ረሒማ ኢሉ። ኢዘን ፈራሕማ ክንብል ከለና ንኹሉ ዝጠቕለለት እያ፣ ንእንስሳ ከይተረፈ፣ ንኸሓዲ ከይተረፈ በታ ራሕማ ናይ ረቢ እዮም ዝነብሩ ዘለዉ። ረቢ ደኣ ርሒምዎም እምበሪ ብኻሊእ ብጉልበቶም ወይ ብኻሊእ ዝነብሩ ይኮኑን። ነተን እንስሳ ከይተረፈ እውን ራሕማ ናይ ረቢ እዩ። እዘን እዛ ራሕማ እዚኣ ሓታ እንስሳ ነንሕድሕደን ርህራሄ እንተ ደኣ ኣርእየን፣ እቲ ርህራሄ ዘርእየኦ ካብታ ራሕማ ናይ ረቢ እያ ማለት እዩ። እንስሳ ወሊዳ ንውላዳ ኣይትረግጾን እያ፣ እግራ ኣልዒላ በል ተዕንግሎን ተጥብዎን ማለት እዩ። እዚ ራሕማ ረብል ዓለሚን ኣብ መክሉቕ ዝገበሮ ማለት እዩ። ረሒም ላኪን ወካነ ቢልሙእሚኒና ረሒማ፣ ነቶም ሙእሚኒን ጥራሓ ማለት እዩ። ሲፋ ራሕማ ረቢ ረሒም እዩ ኢልና ባህሪ ናይ ረቢስ ረሒም እዩ ክንብል ከለና፣ እዚ ሲፋ እዚ መግለጺ ናይ ረቢ ንዕኡ ዝግብኦ ማለት እዩ። ሰብ ንሰብ እውን ይዳናገጽ እዩ፣ ላኪን እቲ ይርሕም እዩ። ናይ ራሕማ ናይ ረቢ ላኪን ንዕኡ ድመስል የለን ማለት እዩ። እዚ መግለጽታት ናይ ረቢ ክመጽእ እንከሎ ናይ ረቢ ናይ ብሕቱ እዩ ማለት እዩ። ንዕኡ ዝመስል ካብ መክሉቕ ሲፋ የለን ማለት እዩ። ወሊዛሊክ ቢስሚላሂ ኣራሕማን ኣራሒም ክንብል ከለና እዚ ኩሉ እዚ መዓኒ ወይ ትርጉም ዘለዎ እዩ ማለት እዩ። እቲ ክታብ፣ ክታብ ተውሒድ ኣለዚ ሁወ ሓቁ ኣላሂ ዓለል ዓቢድ ድብል እውን ብብስሚላሂ ራሕማን ራሒም እዩ ጀሚሩ። ዳሕራይ ብቐጥታ ድማ ክታብ ተውሒድ ኢሉ። ክታብ ጠብዓን ኩላ ግዜ ዝተጻሓፈ ነገር ክታብ ይበሃል። ዑለማእ ድማ ክታብ ፍሱል እንዳበሉ ድማ ነቲ ክትንትንዎ ዝደለዩ ድማ ከምኡ እንዳገበሩ ኣመሓላሊፎምልና ማለት እዩ። ኢዘን ተውሒድ ክንብል እንከለና ሓደ ምግባር ንረቢ ማለት እዩ። ብማዕና ንሱ ሓደ እዩ፣ ኣልፈርድ ኣሰመድ እዩ። ኣብ ዒባዳኻ ንዑ ጥራሕ ከተምልኽ ማለት እዩ። ወማዕናሁ ኢፍራዱላሂ ብልዒባዳ፣ ኣብ ዒባዳ ንረቢ ንበይኑ ንብሕቱ ጌርካ ከተምልኾ ማለት እዩ። ኢዘን ተውሒድ ክንብል እንከለና ንኹሉ ኣብ ዋንነት ሙልክ ናይ ረቢ ኩሉ ነገር ንረቢ ናትካ እዩ ኢልካ ክትኣምን ማለት እዩ። ኩሉ መክሉቅ ሰማይ መሬት ናይ ረቢ እዩ። ማንም ሰብ ዝውንኖ የለን። ወላ እውን ነታ ነፍስኻ እውን ነታ ኣካላትካ እውን ንስኻ ትውንኖ ኣይኮንካን። መን እዩ ዋንኡ? ረበል ዓለሚን። ረብ ኣልዓለሚን ክንብል ከለና ናይ ኩሉ ናይ ዓለማት ዋንኡ መን እዩ? ረቡ መን እዩ? ዝውንኖ መን እዩ? ኣላህ ስብሓነሁ ወተዓላ ማለት እዩ። ኢዘን እታ ተውሒድ ክትብል እንከለኻ ኣወለን ተዕተርፍ ብሩቡብየት ላህ ዓዘ ወጀል፣ ረቢ ስኒ ናይ ኩሉ ዋና እዩ። ረብ ኢዘን ምኽላቕ ኮነ ርዝቂ ዝህብ ይኹን ንኹሉ ዓለም ደከናውኖ፣ ደሕዊ፣ ደምውት፣ ዝጠቅም ዝጎድእ ብጀካ ረቢ ካሊእ የለን ኢሉ ድሓዘ ማዕና ዘለዎ እዩ እዚ ናይ ተውሒድ ማለት እዩ። ላኪን እዛ ተውሒድ እዚኣ ፈላ ኣሓድ የኽሉቁ መዓ ኣላህ፣ ምስ ረቢ ሓደ ዝኸልቕ የለን። ወላ ኣሓዱን የርዙቁ መዓ ኣላህ፣ ምስ ረቢ እውን ሓደ ርዝቂ ዝህብ የለን። ወላ ኣሓድ ዩሕዪ ወዩሚት መዓ ኣላህ፣ ምስ ረቢ ዘሕዊ ዘምውት የለን። ኩሉ ንብሕቱ ረቢ ጥራሕ እዩ ዝፍጽሞ ማለት እዩ። እዚ እምነት እዚ ኣብ ኩሉ ነዚ ዓለም እዚ ዋና ኣለዎ ዝብል ይኣምኑሉ እዮም ማለት እዩ። ንሱ እዩ ዝገብር፣ ንሱ እዩ ይብሉ ማለት እዮም። እዚኣ ጥራሕ እኽልቲ ኣይኮነትን። ንሱ እዩ ምስ በልካ ድማ ንዑ ጥራሕ ዒባዳ ትገብር ዶ ኣይትገብርን? ንዑ ጥራሕ እንድሕር ኮንካ ተምልኾ፣ ንዑ ጥራሕ እንተ ደኣ ኮንካ ዒባዳ ትገብረሉ፣ ኣብ ተውሒድ ኣቲኻ ኣለኻ። ምፍላጥ ጥራሕ ግን ኩሉ ይፈልጥ እዩ ማለት እዩ። ወሊዛሊክ ረቡና ዓዘ ወጀል ነቶም ከሓድቲ፣ ነቶም ንረሱል ደሸግርዎም ዝነበሩ እስከ ሕተቶም ኢኻ ኢሉ። ወለኢን ሰኣልተሁም መን ኸለቀ ሰማዋት ወልኣርድ ለየቁሉና ኣላህ። መን እዩ ሰማይ ፈጢሩ? መን እዩ መሬት ፈጢሩ ተልካዮም ኣላህ ክብሉኻ እዮም። ቁል መን የርዙቁኩም ሚነ ሰማኢ ወልኣርድ፣ ካብ ብመሬትን ብሰማይን ርዝቂ ዝህበኩም መን እዩ? ኣመን የምሊኩ ሰምዐ ወልኣብሳር፣ መስምዒ ትሰምዕሉ ክሰምዕ፣ እዚ ስጋ እዩ፣ እቲ ቆርበት ኣለዎ። ከመይ ገይሩ እዩ ዝሰምዕ ደሎ? መስምዒ ገይርዎ ደሎስ መን እዩ? በሰር፣ ስጋን ደምን ተሓሒዛ ዘላ ክትርእዩላ፣ ትመምዩላ፣ ሕብሪ ትፈልዩላ፣ እዚ መርኣዪ እዚ ዝገበረ መን ኢልካ እስከ ሕተቶም። ቁል ኣመን የምሊኩ ሰምዐ ወልኣብሳር ወመን ዩኽሪጁ ልሓይ ሚነል መይት ወዩኽሪጁ ልመይት ሚነል ሓይ። ህይወት ዘይነበሮ ህይወት ዘለዎ ይገብር። መን እዩ እዚ ከምዚ ዝገብር ዘሎ? ወመን ዩደቢሩ ልኣምራ፣ መን እዩ ኩነታት ናይ ዓለም ዘካይዶ? ፈሰየቁሉነ ኣላህ፣ ረቢ እዩ ክብሉኻ እዮም። ፈቁል ኣፈላ ተተቁን፣ እሞ ረብኹም ደኣ ደይትፈርሑ? ንሱ እዩ እንዳበልኩም ከለኹምሲ ናብ ካሊእ ዒባዳስ እንታይ ወሰደኩም? ብእገለ ጌርና ኢና ናብ ረቢ ንበጽሕ፣ እገለ እዩ ድወሓሰና ኢልኩም ወይ ደድሕነና ትብሉ ደለኹም ስኒ ንምንታይ? ኣፈላ ተተቁን። ኣመን የብደኡ ልኸልቀ ሱመ ዩዒዱ፣ መን እዩ ኣበጋሲ ናይ ፍጡራት? መን እዩ ፈጢርዎም? መን እዩ ኸ ምስ ሞቱ ኸ ናብኡ ድመልሶም? ወመን የርዙቁኩም ሚነ ሰማኢ ወልኣርድ ኣኢላሁም መዓ ኣላህ፣ ምስ ረቢ ዶ ካሊእ ኢላህ ኣሎ ድዩ? የለን። ኢዘን ኣፈላ ተተቁን፣ ንዑ ጥራሕ ደኣ እሞ ደይትግዝእዎ? ኢዘን ኣብዛ ንሱ እዩ ዝኸልቕ ምባል ብቃላዊ ብዙሕ ሰብ እዩ ዝኣምነላ ማለት እዩ። ኣበየነይቲ እያ ደኣ ደላታ ጸገም እንተ ደኣ ተባሂሉ፣ ኣብታ ኢፍራዱላሂ ተዓላ ቢልዒባዳ። ኣብ ዒባዳ ግን ንበይኑ ገይሩ ዘምልኽ፣ ንበይኑ ገይሩ ንረቢ ጥራሕ ዒባዳ ዝገብር ግን ውሑድ እዩ ማለት እዩ። ሃዳ እቲ ዝወሓደ እዩ። ኣብዚ ሕጂ ግዜና ክንዲ ምንታይ ሚልያር ናይ ዓለም ህዝቢ ኣሎ? ካብኣቶም ሓደ ሓንቲ ሚልያር ጥራሕ ወይ ሚልያር ቁሩብ ዝያዳ ዘለዎን ጥራሕ እዮም ላኢላሃ ኢለላህ ዝብሉ ማለት እዮም። እቲ ዝበዝሕ ላኪን ኣብ ዒባደት ገይርላህ ኣሎ ማለት እዩ። ኢዘን እዚ እዩ ድማ ኣብ መንጎ እቶም ነቢያትን ኣብ መንጎ እቶም ደቂ ሰባትን ፍልልይ፣ ምስሕሓብ፣ ምቅትታል ደምጽአ ጉዳይ እዚ እዩ ማለት እዩ። ነዚኣ ንኸፍልጡ እዮም ድማ ረበል ዓለሚን ንልኡኻት ልኢኽዎም ማለት እዩ። ወሊዛሊክ፣ ኣብ ዒባዳ እንተ ደኣ ሓደ ሰብ ምስ ረቢ ድሕውስ እንተ ደኣ ኮይኑ፣ ወይ ድማ ንረቢ ገዲፉ ንኻሊእ ዒባዳ እንተ ደኣ ዝገብር ኮይኑ፣ ረቢ እዩ ዝኸልቕን ዘሕውይን ዘምውትን ኢልካ ምፍላጥ ጥራሕ እኹል ኣይኮነን ማለት እዩ። ወሊሃዛ ነቢ ዓለይሂ ሰላቱ ወሰላም ሒዞማ ድመጹ መልእኽቲ እንታይ እያ ነይራ? ቁሉ ላኢላሃ ኢለላህ ቱፍሊሑ ትብል ማለት እዩ። ላኢላሃ ኢለላህ በሉ ክትዕወቱ። ነቢ ሰለላሁ ዐለይሂ ወሰለም ያ ኣዩሃል ሙደሲር ቁም ፈኣንዚር ምስ ተባሃሉ፣ ተስእ ኣጠንቅቕ ምስ ተባሃሉ፣ ኣብ ጀበል ሰፋ ዝተባሃለ ኣብኡ ደይቦም፣ ዋሰባሓ ኢሎም ኣዋጅ ኣዊጆም፣ ኩሉ ሰብ ተኣኪቡ መጺኡ። እንታይ ኢሎሞም? እታ ዝዓበየት ቃል ንሳኣ፣ ልዕሊኣ የለን። ቁሉ ላኢላሃ ኢለላህ ቱፍሊሑ ኢሎሞም። ነዚ ኢሉ እምበኣር ኣኪቡና ኢሎም፣ ኣጀዓለ ልኣሊሃተ ኢላሃን ዋሒዳ ኢነ ሃዛ ለሸይኡን ዑጃብ ኢሎም። ከምቲ ኣብ ሱረት ሳድ ዘሎ ማለት እዩ። ኣጀዓለ ልኣሊሃተ ኢላሃን ዋሒዳ። እዞም ኩሎም ዒባዳ ንገብረሎም ዝነበርና ንኩሎም ራሕሪሕኩም፣ ንኩሎም ገዲፍኩምሲ ንሓደ ጥራሕ ተገዝኡ ይብለና ኣሎ ኢሎም በታ ላኢላሃ ኢለላህ ክሒዶም ማለት እዮም። ይፈልጡ እዮም ነይሮም፣ ረቢ ደኣኒ ሰማይ ዝኸልቕ፣ መሬት ዝኸልቕ ይብሉ ነይሮም። ላኪን እታ ላኢላሃ ኢለላህ ትብል ማዕና ናታ ዝፈልጣ ሰብ እንተ ደኣ ኮይኑ እንታይ ማለት እያ? ብጀካ ንሓደ ረቢ ተዘይኮኑስ ዒባዳ ንኻሊእ ኣይትገብርን ኢኻ ማለት እዩ። ኢዘን እዚኣ ስለ ዝተረድእዋ ገዲፎም ንረሱል ዓለይሂ ሰላቱ ወሰላም እኳ ደኣ ተጻሪሮሞም ማለት እዮም። ሕጂ እውን ብዙሕ ሰብ ኣሎ ላኢላሃ ኢለላህ እንዳበለ ከሎ ኣብ ዒባደት ገይርላህ ይወድቕ ማለት እዩ። እዚ ኢኻ እቲ ሓደገኛ ዝኾነ። ኢዘን እዛ ተውሒድ እዚኣ ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ዝበላ ረቡና ዓዘ ወጀል ነዚኣ እታ ቀንዲ ማለት እዩ። እታ ዒባዳ እታ ምፍላጥ ዘይኮነት፣ ፈሊጥካ ንረቢ ስብሓን ወተዓላ ንብሕቱ እንተ ደኣ ትግዝኦ ኮይንካ ኣብ ናይ ድሕነት ኣለኻ ማለት እዩ። እንተ ደኣ ፈሊጥካ እንከለኻ ንረቢ ንብሕቱ እንተ ደኣ ዘይትግዝኦ ኮይንካ ግን እዚ ኣብ ጥፍኣት ኣለኻ ማለት እዩ። ኢዘን እተን ተውሒድ ረበል ዓለሚን ኻልቕ እዩ ኢልካ ምፍላጥ እዚኣ እታ ኣገዳሲት እያ ማለት እዩ። ከምኡ ድማ ምስ ፈለጥካ ድማ ንዕኡ ጥራሕ ድማ ዒባዳ ክትገብር ኣለካ። እዚኣ እታ ርእሲ ኩሉ ማለት እዩ። ከምኡ እውን ኣላህ ስብሓን ወተዓላ ኣብቲ ኣስማቱን ኣብቲ ባህርያቱን እውን ንዕኡ ዝመስል የለን ማለት እዩ። ለይሰ ከሚስሊሂ ሸይ ወሁወ ሰሚዑ ልበሲር። ኣላህ ስብሓን ወተዓላ ሰማዓይ ረኣያይ እዩ፣ ላኪን ንዕኡ ድመስል የለን። ለይሰ ከሚስሊሂ ሸይ። ወሊዛሊክ ረቡና ዓዘ ወጀል እውን እንታይ ኢሉ? ወሊላሂ ልኣስማኡ ልሑስና ፈድዑሁ ቢሃ። ንረቢ ብሉጽ ምሩጽ ዝኾነ ኣስማት ኣለዎ። ክትልምኑ ከለኹም እውን ብኡ ለምንዎ ኢኹም። ያ ረሒም ኢርሓምና፣ ያ ገፉር እቕፊር ለና ትብል ማለት እዩ። ወሊላሂ ልኣስማኡ ልሑስና ፈድዑሁ ቢሃ ወዘሩ ለዚነ ዩልሒዱነ ፊ ኣስማኢሂ ሰዩጅዘውነ ማ ካኑ ያዕመሉን። እቶም ብናይ ረቢ ስብሓን ወተዓላ ኣስማት ዝኽሕዱ ዘለዉ ግደፍዎም ኢኹም። በቲ ዝኽሒዶሞ ዘለዉ ጽባሕ ንጎ መቕጻዕቲ ኣለዎም ማለት እዩ። ኢዘን ኣላሁ ዓዘ ወጀል ናቱ ባህርታት ኣለዎ። በቲ ባህርታት ናይ ረቢ ድማ ንመኽሉቃቱ ኣይመስልን እዩ ኢልካ ድማ ኢማን ትገብር ማለት እዩ። ኢዘን እዛ ተውሒድ እዚኣ ክንብል እንከለና ነዚ ኩሉ እዚ ዘጠቓለለት እያ። ብጀካ ረቢ ኻልቅ የለን ኢልካ፣ ብጀክኡ ድማ ንኻሊእ ዒባዳ ኣይግባእን እዩ ክትብል ኣለካ። ከምኡ እውን ኣስማት ናይ ረቢ፣ ሲፋት ናይ ረቢ ንመኽሉቅ ኣይመስልን እዩ። ለይሰ ከሚስሊሂ ሸይ ወሁወ ሰሚዕ ኣልበሲር ማለት እዩ። ኢዘን ረቡና ዓዘ ወጀል ንዑ ድመስል የለን፣ ንዑ ጥራሕ ኢኻ ትግዛእ። እሳ ንዓኣ እዩ ድማ ኸሊቁና ደሎ። ወሊዛሊክ እቲ ሙኣልፍ ክታብ ተውሒድ ምስ በለ ብስሚላሂ ራሕማን ራሒም ኢሉ፣ ከምኡ እታ ኣያ ኣብ ሱረት ዛርያት ደላ መበል 56 ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ትብል መርትዖ ኣቕሪቡ ማለት እዩ። ነዓም። ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን። ኢዘን እቲ ሕክማ፣ ጥበብ፣ ረበል ዓለሚን ንደቂ ሰባት ይኹኑ ንኣጋንንቲ ዝፈጠሮም ንምንታይ ምዃኑ፣ ንተውሒድ ምዃኑ ኣብዚ ኣብሪሁልና ማለት እዩ። ሕክማ እምበኣረይ ተፈሊጡ። ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን። ኣልጅን ወልኢንስ ኣየኖት ቀዲሞም ማለት እዮም? ረብል ዓለሚን ጠቒስዎም ደሎ ኣልጅን ማለት እዮም። ጠብዓን ጅን እውን ቅድሚ እብኒ ኣደም እዮም ነይሮም ማለት እዮም። ኣልኣጅናን። ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን። ሙከለፊን ከማና እዮም ማለት እዮም። ኣልኣጅናን ጅን ዝበሃል ዓለም፣ ፈሁወ ዓለሙን ሚን ዓለም ልገይብ። ብዓይንና ዘይንሪኦም ገይብ ድኾኑ እዮም ማለት እዮም። ንኡሚኑ ቢህም፣ ረበል ዓለሚን ከም ዘለዉ ነጊሩና ንኣምን ኢና። ወላኪንና ላ ነራሁም፣ ጠብዓን ኣጅናን ኣይንሪኦምን ኢና ብዓይንና። ወሊዛሊክ ስሙ ቢልጅን፣ ጅን ተባህሉ እውን ዘይረኣዩ ስለ ዝኾኑ። ኩሉ ግዜ ደይትሪኦ ወይ ሓደ ነገር ድተሸፈነ እንተ ደኣ ኮይኑ ጅን ይበሃል ማለት እዩ። ጀና ተባሂላ ደላ በግራብን በቑጽልትን ድተሸፈነት ስለ ዝኾነት ማለት እዩ። ሚነል ኢጅቲናን ወሁወ ሲትር። ጀነ ለይል እንተ ደኣ ኢልካ ለይቲ ሸፊንዎ ነቲ ቀትሪ ማለት እዩ። ወሊዛሊክ እዚኣቶም ወላ ቆልዓ እውን ኣብ ከብዲ ኣዲኡ ዘሎ ጀኒን ይበሃል፣ ሊኣኑ ተሸፊኑ ስለ ዘሎ ስለ ዘይንሪኦ ማለት እዩ። ወልጅን ድማ ሊኣነሁም መስትሩን ዓን ኣብሳሪና፣ ብዓይንና ዘይንሪኦም ስለ ዝኾንና ኣጅናን ይበሃሉ ማለት እዮም። ወሊዛሊክ ረቡና ዓዘ ወጀል እውን ኣብ ቁርኣን ኢነሁ የራኩም ሁወ ወቀቢሉሁ ሚን ሓይሱ ላ ተረውነሁም ኢሉ። ንሕና ኣይንሪኦምና፣ ንሳቶም ግን ይርእዩና እዮም ማለት እዮም። ፈሁም ሚን ዓለም ልገይብ። ኣልሙሂም ረበል ዓለሚን ዝኸለቆም ምዃኖም፣ ብዓይንና ዘይንሪኦም ምዃኖም ትኣምን ማለት እዩ። ወልኢማኑ ቢሂም ዋጅብ። ምናልባሽ ሓደ ሰብ ኣነ ጅኒ ዝበሃል ኣይኣምንን እየ እንተ ደኣ ኢሉና፣ እዚ ሓደገኛ እዩ፣ ኣብ ኩፍሪ የውድቐካ ማለት እዩ። ሊኣኑ ረቡና ዓዘ ወጀል ነጊሩና እዩ። ከም ዘለዉ እውን ብልቁርኣን ወሱና ሳብት እዩ ማለት እዩ። ኢዘን ረበል ዓለሚን ይነግረና ኣሎ፣ ይገልጸልና ኣሎ፣ እዞም ኣጅናን ይኹኑ ከምኡውን ደቂ ሰባት፣ ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን። እታ ሕክማ ረበል ዓለሚን ኸሊቕዎም ደሎ ንደቂ ሰባት ይኹኑ ንኢንሳን ልልዒባዳ እዩ። ጅን ሊኣነሁም መስትሩን ዓን ኣዕዩኒና ኣጅናን ተባሂሎም ኢልና። ኢንሳን ድማ ዝተባሃለ ድማ በኑ ኣደም ማለት እዮም። ደቂ ኣደም፣ ዙርያ ናይ ኣደም ድማ ኢንሳን ይበሃል ማለት እዩ። ንምንታይ እዩ ኸ ኢንሳን ተባሂሉ ደሎ? ሊኣነሁም ያእነሱ ባዕድሁም ቢባዕድ። ነንሕድሕዱ ሰብ ብዘይ ሰብ ኣይነብርን እዩ። ያዕኒ መዓስ ኢኻ ያዕኒ ተስታእንስ ደስ ዝብሎ ወዲ ሰብ ካልኣዩ እንተ ደኣ ረኺቡ፣ ካልኣይ ዘይብሉ እንተ ደኣ ኮይኑ፣ ሰብ ዘይብሉ እንተ ደኣ ኮይኑ፣ ማለት ድጽምዎ ስለ ዝኾነ ብኸምኡ እዩ ኢንስ ተባሂሉ። ኢዘን ረቡና ዓዘ ወጀል ገሊጹልና ማለት እዩ እታ ሕክማ ምን ኸልቂ ሰቀለይን። እዚኦም ሰቀለይን ይበሃሉ። ኣልጅን ወልኢንስ ኣሰቀለይን ይበሃሉ። ኹሊቁ ሊሸይእን ዋሕድ፣ ንሓንቲ ዕላማ እዮም ተኸሊቖም መጺኦም ዘለዉ። ወሊሃዛ ረቡና ዓዘ ወጀል ግልጺ ገይሩልና፣ ኣብሪሁልና፣ ደቂ ሰባትን ኣጋንንትን ፈጢረኩም ዘለኹ ንዒባዳ እዩ። ንዒባዳ እንድሕር ኮይና ድማ እታ ረቢ ስብሓን ወተዓላ ድፈትዋ መንገዲ፣ እታ ናይ ተውሒድ፣ ከምኡ ድማ ኢትባዕ ልነቢ ሰለላሁ ዐለይሂ ወሰለም ንዓ ክንሕዛ ኣለና ማለት እዩ። ኢላ ሊያዕቡዱን ማለት ዩፍሪዱኒ ብልዒባዳ፣ ኣብ ዒባዳ ሲ ንብሕተይ ንዓይ ክግዝኡኒ ንዓ እየ ኸሊቐዮም፣ ሊዋሒዱን ማለት እዩ። ላኪን ረበል ዓለሚን ተውሒድ ንኽንገብር ፈጢሩና። ኩሉ ኸ ተውሒድ ኣለዎ ዶ? ድበዝሕ የብሉን ማለት እዩ። ወሊዛሊክ ወቀሊሉን ሚን ዒባድየ ሸኩር ይብል ረቡና ዓዘ ወጀል። ድበዝሕ ኣብ ምንታይ ከይዱ ማለት እዩ? ካብታ ዒባደቱላህ ወፂኡ ማለት እዩ። ወሊዛሊክ ወማዳም ኣነ ላህ ስብሓንሁ ወተዓላ ኸለቀ ሰቀለይን፣ ነዞም ክልተ ሰባት፣ ነዞም ክልተ ሰቀለይን ንዒባዳ እንተ ደኣ ኸሊቕዎም፣ ፈሃዛ የዱሉ ዓላ ኣነ ልዒባዳ ህየ ልኣስል፣ እታ ቀንዲ መሰረት እምበኣረይ ዒባዳኣ፣ ወኣነ ተውሒድ ሁወ ልኣስሉ ወልኣሳስ፣ ተውሒድ ድማ እቲ ቀንዲ መሰረት ይኸውን ኣሎ ማለት እዩ። ኢዘን ረቡና ዓዘ ወጀል እውን ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን፣ ወማ ኡሪዱ ሚንሁም ሚን ሪዝቅን ወማ ኡሪዱ ኣን ዩጥዕሙን ኢሉ። ረበል ዓለሚን ርዝቂ ካብ ደቂ ሰባት ዝደሊ ኣይኮነን። በል ኣላህ ስብሓነሁ ወተዓላ ሁወ ረዛቅ፣ ኢነ ላሃ ሁወ ረዛቅ ዙል ቁወት ልመቲን። فالله خلق الثقلين لعبادته ولكنه جل وعلا ليس محتاجا إلى عبادتهم። እወ ንዒባዳ ኢና ተኸሊቕና ክንብል ከለና ካብቲ ዒባዳ እውን ረቢ ዝደልዮ ነገር የለን፣ ረብል ዓለሚን ዝጥቀመሉ የለን። ኸሊቐካ ዘለኹ ንዒባዳ እየ፣ ዒባዳ ድማ ግበር ተባሂልካ እንተ ደኣ እታ ዒባዳ ፈጺምካያ ብግቡእ ንስኻ ወዲ ሰብ ኢኻ ደኣ እምበር ትጥቀም፣ ረብል ዓለሚን ሙሕታጅ ኣይኮነን ካብቲ ዒባዳ ማለት እዩ። المحتاج هم العباد أنفسهم። ولهذا ሰይድና ሙሳ እንታይ ኢሉ? وقال موسى إن تكفروا أنتم ومن في الأرض جميعا فإن الله لغني حميد ኢልዎም። ንህዝቡ ንስኻትኩም ኩኑ ወላ ኣብ መሬት ብምሉኡ ዘሎ ክሒድና ኢና እንተ ደኣ ኢሉ ክሒዱ ስኒ ኣላህ ዓዘ ወጀል غني حميد እዩ፣ ዝጎድሎ ነገር የለን። فالله لا تضره معصية العاصي ወላ ያዕኒ ዘንቢ ዝገብር ዘንቢ ብምግባሩ ስኒ ንረቢ ዝጎድእ ነገር የለን። ጣዓ ዝገብር ከኣኒ ድምእዘዝ ድማ ነታ ተማእዚዙ ንረቢ ድማ እንተ ደኣ ተማእዚዙ ስኒ ንረቢ ዝጥቀሞ ነገር የለን። ኩሉ እቲ ዒባዳን እቲ ተውሒድን ተጠቀምቲ ንሕና ኢና ንኸውን ዘለና እሞ ረቢ ኣብቲ ተውሒድ ይምለሰና። ونسأل الله عز وجل أن يوفقنا لما فيه الخير والصلاح وصلى الله وسلم على نبينا محمد።